ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሓሙስ 14 ሚያዝያ 2022 ፈነወና ይፍልም ኣሎ። ምክትታልኩም እናዓደምና ዜና ከነቐድም ኢና። ፈለማ ኣርእስታቱ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣብ ሰለስተ ኣዋርሕ ስልጣኑ ይሓድግ ምህላው ተገሊጹ። ጅቡቲ ካብ ኢትዮጵያ ትሽምቶ ፍረታትን ኣሕምልትን ዋጋታቱ ስለ ዝነሃረ ደው ከተብሎ ከም እትኽእል ተገሊጹ። ዩጋንዳ ናይ ትዊተር ሕሳብ ላዕለዋይ ወተሃደራዊ ኣዛዝን ወዱ ንፕረዚደንትን ተኣልዩ። هذه إذاعة إرنا. ዜና ብዝርዝር። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኮይኑ ኣብ ጥሪ 2022 ዝተመዘዘ ኣምባሳደር ዳቪድ ሰተርፊልድ ኣብ ሰለስተ ኣዋርሕ ስልጣኑ ይሓድግ ከም ዘሎ ፎሬን ፖሊሲ ዝተባህለ መርበብ ዜና ንዲፕሎማስያውያን ምንጭታቱ ብምጥቃስ ሓቢሩ። እቲ ኣምባሳደር መዝነቱ ክሓድግ ምዃኑ ይዝረብ እኳ እንተሃለወ፣ ክፍሊ ጉዳያት ወጻኢ ኣሜሪካ ግና ዛጊት ከም ዘየረጋገጸሉ እቲ መርበብ ዜና ብተወሳኺ ኣነጺሩ። ቅድሚኡ እውን ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኮይኑ ኣብ ወርሒ ሚያዝያ 2021 ዝተመዘዘ ኣምባሳደር ጀፍሪ ፌልትማን ትሽዓተ ኣዋርሕ ጥራይ ጸኒሑ ኣብ ጥሪ 2022 እዩ መዝነቱ ሓዲጉ። እዞም ንምምሕዳር ባይደን ብምውካል ኣብ ዞባ ቀርኒ ኣፍሪቃ ዝተመደቡ ኣምባሳደራት ኣብ ውሽጢ ሒደት ኣዋርሕ መዝነቶም ዝሓድግሉ ዘለዉ ምኽንያት ብንጹር ኣይተፈልጠን። ይኹን እምበር ነቲ ኣብ ሰንኮፍን ተኣፋፊ ጸጥታዊ ኩነታትን ዝርከብ ዞባ ቀርኒ ኣፍሪቃ ብፍላይ ድማ ንኢትዮጵያን ሱዳንን ኣሻቓሊ መድረኽ ክኸውን ከም ዝኽእል ተንተንቲ የረድኡ። ምምሕዳር ባይደን ናብ ዞባ ቀርኒ ኣፍሪቃ ዝመዘዞም ክልተ ፍሉያት ልኡኻት ኣብዚ ናይ ሓደ ዓመት ናይ ድምር ስርሖም ብዘይካ ምስ ሰበ ስልጣን መንግስቲ ኤርትራ ምስ ኩሎም መራሕቲ ሃገራት ዞባን ካልኦት ሰበ ስልጣንን መሻርኽቲ ኣካላትን ክመያየጡ ምጽንሖም ይፍለጥ። ኣምባሳደር ሰተርፊልድ ብዛዕባ ህልው ኩነታት ኢትዮጵያ፣ ምቁራጽ ተጻብኦታት ዝሃቦ ተስፋን ምብጻሕ ሰብኣዊ ሓገዛትን ብዝምልከት ንምምይያጥ ትማሊ 13 ሚያዝያ ናብ ኣዲስ ኣበባ ኣትዩ ኣሎ። እዚ ዑደት ናይ መወዳእትኡ ክኸውን ከም ዝኽእል እውን ይግመት። ኣብ ከቢድ ቁጠባዊ ቅልውላው ተሸይማ ትርከብ ኢትዮጵያ፣ ናይ ወጻኢ ሸርፊ ንምርካብ ካብ እተተኣታትዎ ዘላ ስጉምታት ሓደ መጠናዊ ወሰኽ ዋጋታት ናብ ወጻኢ ትልእኮም ነገራት ምዃኑ ክሕበር ጸኒሑ እዩ። በዚ መሰረት፣ እታ ሃገር ካብ ባሕቲ ሚያዝያ ኣትሒዛ ናብ ጅቡትን ሶማልን እትልእኮ ኣሕምልትን ፍረታትን ዋጋታቱ ክትውስኸሉ ምውሳና ንመግለጺ ሚኒስትሪ ንግዲ ብምጥቃስ መርበባት ዜና ኣቃሊሐን። እንተኾነ፣ እቲ ሚኒስትሪ ድሕሪ ናይ 10 መዓልታት ፈተነ፣ እቲ ወሰኽ ዋጋታት ናብቲ ዝነበሮ ክምለስ እንደገና ምውሳኑ ተሰሚዑ። እዚ ድማ ጅቡቲ ንወሰኽ ዋጋታት ናይቲ ካብ ኢትዮጵያ ዝመጽእ ኣሕምልትን ፍረታትን ስለ ዝተቓወመቶ ምዃኑ ዘ ሪፖርተር ካብ ኣዲስ ኣበባ ንምንጭታቱ ብምጥቃስ ኣረዲኡ። ምስ ሓይልታት ትግራይን ኦሮሞን ኣብ ኲናት ተጸሚዱ ዝርከብ መንግስቲ ኢትዮጵያ፣ ቁጠባኡ ብቕልጡፍ ናህሪ ይወድቕ ስለ ዘሎ፣ ስእነትን ወሰኽ ዋጋታትን መሰረታዊ መግብታት ኣብታ ሃገር ግኑን እናኾነ መጺኡ። ኣብ ርእሲኡ፣ ብሰንኪ እቲ ኲናት ዓበይቲ ፕሮጀክታትን ናይ ወፍሪ መደባትን ደው ምባሉ እውን ኣብ ቁጠባን ወፍርን እታ ሃገር ኣሉታዊ ጽልዋ ፈጢሩ ይርከብ። ካብቲ ደው ዝበለ ፕሮጀክታት፣ ካብ ኣዋሽ ተበጊሱ ብኮምቦልቻ ኣቢሉ ናብ ሃራ ገበያ ወልድያ ንምዝርጋሕ ተወጢኑ ዝነበረ ምህናጽ መንገዲ ባቡር ጠቕሊሉ ደው ምባሉ እዩ። መርበባት ዜና ኢትዮጵያ ኣብ ዘቕርቦ ዘለዋ ሓበሬታ መሰረት፣ እቲ ብናይ ቱርኪ ኩባንያ ብናይ ኣስታት 1.7 ቢልዮን ዶላር ምወላ ክህነጽ ተወጢኑ ዝነበረ ፕሮጀክት ኣብ ውሽጢ ሰለስተ ዓመታት ክዛዘም ተመዲቡ እኳ እንተነበረ፣ ኢትዮጵያ ዘላቶ ኩነታት ግና ንግብራውነት ዝምችእ ስለ ዘይኮነ ጠቕሊሉ ተቋሪጹ ኣሎ። ነዚ ዝሓለፈ 18 ኣዋርሕ ኣብ ኲናት ትግራይ ተሸይሙ ዝርከብ መንግስቲ ኢትዮጵያ፣ ፍርያቱ ናብ ዕዳጋታት ኣሜሪካ ብስማዊ ቀረጽ ንምልኣኽ ዝፈቅድ ስምምዕ ኣጎዋ እውን ስለ ዝደስከለ፣ ኣብ ልዕሊ ቁጠባ እታ ሃገር ከቢድ ተጽዕኖ ፈጢሩ እዩ። ሓንቲ ካብ ቅልጡፍ ቁጠባዊ ዕብየት ዘመዝግባ ሃገራት ኣፍሪቃ ዝነበረት ኢትዮጵያ፣ ኣብዚ እዋን እዚ ናብ ዝበኣሰ ቁጠባውን ሰብኣውን ቅልውላው ተሸሚማ፣ ኣስታት 13 ሚልዮን ካብ ህዝባ ተጸባይ ረድኤት ኮይኑ ኣሎ። ብፍላይ እቲ ኣስታት 7 ሚልዮን ህዝቢ ብሰንኪ እቲ ኣብ ሰሜን እታ ሃገር ዝካየድ ዘሎ ኲናት ዝሰዓበ ምዃኑ ይግለጽ። ብትዊተር ኣብ ዝተፈላለየ ጉዳያት ሃገሩን ጎረባብቲ ሃገራትን ፍኑው ሓበሬታን መልእኽታትን ከመሓላልፍ ዝጸንሐ ወዱ ንፕረዚደንት ዩጋንዳ ጀነራል ሙሆዚ ካይነሩጉባ ካብቲ ማሕበራዊ ሚድያ ተኣልዩ። እቲ ነቦኡ ፕረዚደንት ዮወሪ ሙሰቬኒ ብምትካእ መራሒ ዩጋንዳ ክኸውን እዩ ዝበሃለሉ ጀነራል ካብ ትዊተር ምእላዩ ኣብ ሳልስቲ እዚ ኣብ መንጎ ዩጋንዳውያን ተጠቀምቲ ማሕበራዊ ሚድያ ዝዓበየ ዛዕባ ፈጢሩ ቀንዩ። ትዊተር ባዕሎም ድዮም ኣልዮሞ ወይስ ባዕሉ ካብ ትዊተር ተኣልዩ ዝብል ዛዕባ ቀዳማይ ኣውራ ዘካትዐ ነጥቢ ነይሩ። እቲ ጀነራል ኣቐዲሙ ምስ ዝሃቦ ካብ ሰራዊት ብጥሮታ ተፋንየ ዝብል ሓበሬታ ነቦኡ ንምትካእ ዝግበር ዘሎ ምጥጣሕ መደብ እዩ ተባሂሉ ኣብታ ሃገር ብሰፊሑ ድሕሪ ምዝርግሑ፣ ተመሳሳሊ ኣርእስታት ከየልዕል ካብ ዝብል ስግኣት ናይ ትዊተር ሕሳቡ ክዓጹ በቦኡን ቤት ጽሕፈት ፕረዚደንትን ተነጊርዎ ክኸውን ከም ዝኽእል ዝለዓለ ግምታት ይወሃቦ። መንግስቲ ሃገር ድሒሩ ኣብ ዘመሓላለፎ ወግዓዊ መግለጺ፣ እቲ ኣዛዚ ሓይሊ ምድሪ ዝኾነ ወዲ 47 ዓመት ጀነራል ብጥሮታ ከም ዘይተፋነወን ኣብ ምዱብ ስርሑ ከም ዘሎን ኣፍሊጡ። ኣብ ርእሲ ጀነራል ሙሁዚ፣ ፕረዚደንት ሩዋንዳ ፖል ካጋሜ ዓሌተይን ስድራይን እዩ፣ ኣንጻር እዚ ፕረዚደንት ዝቃለሱ ኣንጻር ስድራ እዮም ዝቃለሱ ዝብል ትሕዝቶ ዘለዎ ኣብ ጥሪ 2022 ኣብ ትዊተር ምልጣፉ ኣብቲ ተኣፋፊ ዝኾነ ዞባ ዓበይቲ ቀላያት ሕቶታት ኣለዓዒሉ እዩ። ክቡራት ሰማዕትና፣ ዜና ተዛዚሙ ኣሎ። ምስ ተረፈ መደባትና ምክትታልኩም ክትቅጽሉ ንዕድም።